እዚ ድምፂ ኣሜሪካ እዩ ብ22-25-31 ሜትር ባን ሓፂር ማዕበል ወይ ብሳተላይት ቪኦኤ 24 ወይ ውን ብፌስቡክ ብቐጥታ ይመሓላለፍ ተወልደ ወልደ ገብርኤል ካብ ዋሽንግተን ዲሲ ከመይ ኣምስኹም ሎሚ ረቡዕ መጨረሽታ ዕለት ሓምለ 2019 ወይ 24 ሓምለ 2011 ኣብ ክንዲ ተረኛ መደብ ህዝቢ ምስ ህዝቢ ትማሊ ጀመረ ክትዕ ኩነታት ኤርትራ ክቕፅል እዩ ቅድሚኡ ክትዕ ፕሬዚደንታዊ ሕፁያት ዴሞክራቲክ ፓርቲ ዩናይትድ ስቴትስ ክቐርብ ዜና ክነቐድም ካብ ገብረ መድህን ከመይ ተምሲዩ ዜና እንሆ ካልኣይ ዙር ፌስቲቫል ኣብ ወፃኢ ሃገራት ዝነብሩ ተወለድቲ ትግራይ ሎም መዓንቲ ኣማስዩ ኣብ ከተማ መቐለ ተጀሚሩ ኣብቲ ፌስቲቫል ካብ መላእ ዓለም ዝመፁ ልዕሊ 2,000 ተወለድቲ ትግራይ ይሳተፉ ኣለዉ ኣብ መኽፈቲ ስነ ስርዓት እቲ ፌስቲቫል ዝተረኸቡ ምክትል ርእሰ ኣመሓዳሪ ክልል ትግራይ ዶክተር ደብረጽዮን ሎሚ ዓመት ይካየድ ዘሎ ፌስቲቫል ተጋሩ ዳያስፖራ ኢትዮጵያ ኣብ ኣጸጋሚ ኩነታት ዝኣተወትሉ ተጋሩ ድማ ብመንነቶም ኣብ ዝጥቅዕሉ እዋን እዩ ዘሎ ኢሎም ሃለዋትን ድሕነትን ህዝቢ ትግራይ ዝረጋገጽ ብተጋሩ ጥራሕ ዝበሉ ዶክተር ደብረጽዮን ኣብዚ ጉዳይ ድማ ኣብ ወፃኢ ሃገራት ዝነብሩ ተጋሩ ግድኦም ከበርክቱ ፀዊዖም ብተወሳኺ ምዕበልቲ ትግራይ ኣብ ምፍጣር ግደ ዳያስፖራ ልዑል እዩ ትፅቢት ዝግበረሎም ክፍጽሙ ይግባእ ኢሎም ተሳተፍቲ እቲ ፌስቲቫል ጽባሕ ኣብ እዋናዊ ጉዳይ ክዝትዩ እዮም እቲ ፌስቲቫል ክሳብ 30 ሓምለ 2011 ዓመተ ምህረት ክጸንሕ እዩ ቀዳማይ ፌስቲቫል ተጋሩ ዳያስፖራ ቅድሚ 5 ዓመት ኣብ ከተማ መቐለ እዩ ተኻይዱ ነይሩ ይብል ጸብጻብ መሳርሕትና ሙሉጌታ ጽባሃ ፖሊስ ድሬዳዋ ኣብ ክልተ ዙር ከሰልጥኖም ዝጸንሑ ኣባላት ምምራቑ ኮሚሽን ፖሊስ ምምሕዳር ድሬዳዋ ኣፍሊጡ ብተደጋጋሚ ብሕብረተሰብ ክንቀፍ ዝጸንሐ ፖሊስ ድሬዳዋ ብንድፈ ሓሳብን ተግባርን ዝተደገፈ ስልጠና ክወሃቦም ኣንፈት ተቐሚጡሎ ክብላ ናይ ሰላም ሚኒስተር ወይዘሮ መፍርያት ከማል ቅድሚ ኣዋርሕ ተዛሪበን ነይረን ካብ ስልጠና ብተወሳኺ እቲ ትካል ናይ ምልዋጥ ስራሕ እናተሰርሐ ምንባሩ ሓላፊ ርክብ ህዝቢ ኮሚሽን ፖሊስ ድሬዳዋ ዋና ሳጅን ባንታለም ግርማ ገሊጾም ይብል ጸብጻብ ኣዲስ ቸኮል ሓይልታት ጸጥታ ሱዳን ብቅድሚ ትማሊ ሶኒ 5 ተምሃሮ ዝርከብዎም ን6 ሰልፈኛታት ተወኪሶም ድሕሪ መቕታሎም ትማሊ ሰሉስ ኣማእቲ ሰልፈኛታት ማእኸላይ ከተማ ሱዳን አልኦበይድ ተቃውሞ ሰልፊ ከም ዘካይዱ ተፋሊጡ ንዝፈሰሰ ደም ዋግኡ ደም እዩ ካሕሳ ኣይንደልን ዝብል ድምፂ ከስምዑ ናይ ፈረንሳይ ኣገልግሎት ዜና ጸብጺብሎ ሰልፈኛታት ሓያል ወሰኽ ዋጋ ባኒ ብምቋም እዮም ተሰሊፎም ሓይልታት ጸጥታ ነቲ ተቃውሞ ንምዕፋን ን6 ሰባት ተኩሶም ብምቕታል ንካልኦት 10ታት እውን ኣቑሲሎም ኣለዉ ኣብ መላእቲ ሃገር መዋዕለ ህፃናት ቀዳማይን ካልኣይን ኣብያተ ትምህርቲ ሓበሬታ ክሳብ ዝውሃብ ክዕፀዋ ተኣዚዘን ኣለዋ ይብል ናይ ሱዳን ኣገልግሎት ዜና ሰበስልጣን ዴሞክራሲያዊ ሪፐብሊክ ኮንጎ ኣብ ከተማ ጎማ ብኢቦላ ተታሒዞም ካብ ዝነበሩ 2 ሰባት እቲ ሓደ ከም ዝሞተ ገሊፆም እቲ ሰብ ካብ ሰሜናዊ ምብራቕ ገጠር ከባቢ ናብ ጎማ ዝመፀ ምዃኑን ኣብቲ ከባቢ ድሕሪ ምብፅሑ ምልክት ሕማም ከም ዝተረኣዮን ጎማ ዝርከብ ማእኸል መሐከቢ ኢቦላ ከም ዝተሓከበን ኣባል ነቲ ሕማም ንምምካት ናይ ዝተጣየሸ ጉጅለ ጂን ጃኩስ ሙዮምበር ገሊፆም pour que ces cas soient hospitalisés. ኩሉ ኣገዳሲ ዝበሃል ጥንቃቐ ንወስድ ኢና ዘለና መንበሪ ገዛ ናይቲ ግዳይ ንምፅራይ ሓደ ጉጅለ ተላኢኹሎ ናብቲ ዝሞተሉ ማእኸል እውን ልኢኽና ኣለና ዝርዝር በት ሕማም ክጥቅዑ ዝኽእሉ ሰባት ፈሊና ኣለና ክሳብ ጽባሕ ኣብ ዘሎ ግዜ ክታበት ክንህቦም ኢና እዮም ዝበሉ ትካል ጥዕና ዓለም WHO ማእኸል ግጭት ዝኾኑ ክፍለ ግዝኣታት ሰሜን ኪቡን ኢቱሪን ህጹጽ ግብረ መልሲ ዘድልዮ ዓለም ለኸ ስጋት ጥዕና ህዝቢ እዩ ክብል ኣብ መጀመርያ ዝሒዝናዮ ዘለና ወርሒ ኣውጅ እዩ ለበዳ ሕማም ኢቦላ ኣብ ዝሓለፈ ነሓሰ ካብ ዝርአ ጀሚሩ 2500 ሰባት በቲ ሕማም ተታሒዞም ካብኦም እቶም 1670 ሰባት ህይወቶም ስኢኖም ኣለዉ ኣብ ምዕራባዊ ኣፍጋኒስታን ሰባት ጽዒና ትጓዓዝ ነበረት ኣውቶቡስ ንዝተቐበረ ቦምብ ብምርጋጽ እንተወሓደ 34 ሰባት ተቐቲሎም 17 ድማ ከም ዝቆሰሉ ሰበስልጣን ጸጥታ ገሊጾም እታ ኣውቶቡስ ዝበዝሓ ደቂ ኣንስትዮን ቆልዑን ጽዒና ከም ዝነበረት ሰበስልጣን ናይቲ ከባቢ ሓቢሮም ሓላፍነት ዝወሰደ ኣካል የለን እቲ ከባቢ ግና ንዕበኛታት ታሊባን ዝንቀሳቐሱሉን መጥቃዕትታት ዝፍጽሙሉን እዩ እዚ ዝኸውን ዘሎ ዩናይትድ ስቴትስ
እትሳተፈሉ ልዝብ ተወከልቲ ሰበስልጣን መንግስቲ ኣፍጋኒስታንን ታሊባንን ልዝብ ንምቅጻል ቆጽሮ ኣብ ዝሓዝሉ እዋን እዩ። ኣብ መንጎ ዩናይትድ ስቴትስን ቻይናን ኣብ ሻንጋይ ዝተኻየደ ዳሕረዋይ ናይ ንግዲ ድርድር ኣብዚ ኣብ ዋሽንግተን ኣብ መስከረም ክቕጽል ብምስምማዕ ተዛዚሙ። ዋይት ሃውስ እቲ ልዝብ ሃናጽ ነይሩ፣ ካብ መዘራረብ ነጥብታት ድማ ኣስገዳድ ናይ ቴክኖሎጂ ምሕላፍ፣ መሰል ዋንነት ፍልጠት፣ ኣገልግሎት ሕርሻን ዝብሉን ይርከብዎም ኢሉ ኣሎ። ብወገን ቻይናውያን ናይ ዩናይትድ ስቴትስ ሰደድ ሕርሻ ምግዛእ ክውስኹ ኣረጋጊጽኖምና ኣለዉ ኢሉ ኣሎ ዋይት ሃውስ። ናይ ቻይና ወግዓዊ ኣገልግሎት ዜና ሽንዋ እቲ ዝርርብ ቅኑዕ ልዑል ጽፈት ዝነበሮን ሃናጻይን ነይሩ ተላዘብቲ ቻይና ናይ ዩናይትድ ስቴትስ ፍርያት ሕርሻ ምዕዳግ ክትውስኽ እውን ተዘራሪቦምሉ ኣሎ ኢሉ ኣሎ። ኣብ መወዳእታ ኣብ መበል ካልኣይ ክፍለ ዘመን ዝተሰረተት ጥንታዊት ሰሜናዊት ከተማ ጣልያን ባሳኖ ሞንቴ ግራፓ ትማሊ ኣብ ዝተኻየደ ዓለም ለኸ ውድድር ብሽክሌታ ንጋንታ ዳይሜንሽን ዳታ ዝስለፍ 20 ዓመት ዝዕድሚ ኢትዮጵያዊ ሙሉእ ክንፊ ሃይለ ሚካኤል ተዓዊቱ። ኣብቲ ውቁብ ከረናትን ሓምላይን ከባቢታት ዝሸፈነ በዳሂ ቅድድም ብሽክሌታ ኩነታት ኣየር ኣዝዩ በዳህን ብዝናብ ዝተዓጀበን ኮይኑ እዩ ሓሊፉ። ንዝዓዘዘ ርሕቐት እቲ ቅድድም ክሳብ ሻድሻይ ተሰሪዑ ዝወዓለ ሙሉ ኣብዛዛሚ ርሕቐት ይመርሕዎ ንዝወዓሉ መወዳድርቱ ሃንደበት ሓሊፉ ናብ ዓወት በቂዑ ኣሎ። ሙሉእ ክንፈ ድሕሪ ዓወቱ እሳር ዕምበባ ኣብቲ በሪኽ ስፍራ ኣብ ዝተሰርሐ ሓወልቲ ኣንቢሩ ዝተዳለወሉ ሽልማት እውን ተቐቢሉ ኣሎ። ርእቶ ንክህብ ዝተሓተተ ሙሉ ንባዕለይ እውን ደንፂሎ ኣሎ ክኣምን እውን ኣይከኣልኩን ኢሉ ብምውሳኽ ዜና ኣብዚ ይፍጸም። የቀኒልና ገብረ ድምፂ ኣሜሪካ ዝሰምዑ ኣለኹም። ክንሓልፍ ናብ ፖለቲካ ኣሜሪካ ትማሊ ዝቐጸለ ካልኣይ ዙር ክትዕ ዲሞክራሲያውያን ኣብ ዲትሮይት ሚሽጋን ኣብ ልዕሊ ፕሬዚደንት ዶናልድ ትራምፕ በሊሕ መጥቃዕቲ ብምፍናዊ ተኸፊቱ ኣብቲ መድረኽ ዝቐረቡ 10 ሕፁያት ቁሩብ ጽምሕ ኢሎም ድማ ነንባዕሎም ተነቓቒፎም ኣለው። ወኪልና ጅመሎ ነቲ ክትዕ ተኸታቲሉ ዝለኣኾ ሪፖርት በትረ ስልጣን ካብ ዝቐርበ እዩ። ኣብ ካልኣይ ዙር ቀዳማይ መድረኽ ክትዕ ዲሞክራሲያውያን ፕሬዚደንታዊ ሕፁያት ኣብ ልዕሊ ክንክን ጥዕና ኢሚግሬሽን ከምኡውን ንፕሬዚደንት ትራምፕ ንክስዕር ዝሰፍዐ ዕድል ዘለዎ መን እዩ ኣብ ዝብል ተኻቲዖም ዘበነዎት ዝበሃሉ ሕፁያት ንሰጎምቲ ዝበሃሉ ከም በዓል ሴነተር በርኒ ሳንደርስን ኤሊዛቤት ወረንን ናብ ምክልኻል እዮም ኣውሪዶሞም። ብሕልፊ ንምምሕያሽ ክንክን ጥዕናን ኩነታት ለውጢ ኣየርን ኣመልኪቶም ክትግብርዎ ንዝደልይዎ መደብ ወቒሶም። ኣብ መሓዳሪ ክፍለ ግዝኣት ኮሎራዶ ጆን ሄከንሎፐር ከምዚ በሉ። እዚ ኣብ ናይ ምርጫ ሳንዱቕ ጥፍኣት ይክኸውን። ምናልባሽ እቲ ምርጫ ናብ ዶናልድ ትራምፕ ብፖስታ ቤት ዳርጋ መልኣኽ ማለት እዩ። ንክትግብርዎ ዝወጠንዎ ፕሮግራም ክንክን ጥዕና ዝተኸላኸሉ ሴነተር በርኒ ሳንደርስ ብወገኖም ህዝባዊ ርእቶታት ንትራምፕ ከም ዝስዕሮ እዮም ዝሕብሩ ዘለዉ ይብሉ። And the reason we are going to defeat Trump and beat him badly is that he is a fraud and a phony and we're going to expose him. እቲ ንትራምፕ ክንስዕረሉ ንኽእለሉ ምኽንያት ንሱ ዘይሓቀኛን ኣምሰሉን ስለ ዝኾነ እዩ። መን ምዃኑ ክነቃልዖ ኢና። ኣባል ቤት ምኽሪ ዝነበሩ ካብ ኦሃዮ ቲም ራይን ብወገኖም ዴሞክራሲያውያን ኣብ ጉዳይ ክንክን ጥዕና ቁጠባን ከባብን ምሕር ጸጋም ዘመም እንተኾይኖም ክንሰዓር ኢና ይብሉ። I quite frankly don't think that is an agenda that we can move forward on and win. We've got to talk about the working. ሓቂ ክንዛረብ እንተኾይና እዚ ኣጀንዳ እዚ ንቕድሚት ዝወስደና ኣጀንዳ እዩ ዝብል እምነት የብለይን። ብዛዕባ ሰራሕተኛ ክፍሊ ሕብረተሰብ ኢና ክንዘራረብ ዘለና። ሴነተር ኤሊዛቤት ዋረን ብወገነን ዴሞክራት ንዓመታን ፕሬዚደንት ዶናልድ ትራምፕ ክንስዕሮ እንተደልዮም ጎሊሆም ዝረአዩ ኣጀንዳታት ክንሕንጽጽ ኣለና ኢለን ኣጠንቂቐን። Democrats win when we figure out what is right and we get out there and fight for it. ዴሞክራት ክንዕወት ንኽእል እንታይ እዩ ሓቂ ንዝብል ክንምልስ ከለና እዩ። ከምኡ ክንንጽርን ክንቃለሰሉን ከለና ማለት እዩ። ዝፈርሖ ነገር የለን። ዲሞክራሲያውያን ክንዕወት እንተደሊኹም ክትፈርሑ የብልኩምን። ዴሞክራሲያውያን ፕሬዚደንታዊ ሕፁያት
ነንባዕሎም ዋላ እውን እንተተናቆቱ ኣብ ልዕሊ ፕረዚደንት ትራምፕ እውን ምዕላሞም ኣይረስዑን። ንኣብነት ኣባል ኮንግረስ ዝነበሩ ወዲ ቴክሳስ ቢቶ ኦራርክ ከምዚ ይበሉ። In the face of cruelty and fear from a lawless president, we will choose to be ሕጊ ዘይቅይዶ ፕሬዚደንት ኣብ ዝሃለወሉ እዋን ጭከናን ፍርሕን ነጊሱሎ። ንሕና ግና ስለ ሰብኣዊ መሰላት ንኹሉ ልዕልና ሕጊ ንኹሉ ዝግደስ ፕሬዚደንት ክንከውን እዩ ዝግባአና። 10 ካልኦት ሕፁያት ሎም ረቡዕ ክካትዑ እዮም። ነቲ ደንበ ዝመርሑ ዘለዉ ምክትል ፕሬዚደንት ዝነበሩ ጆ ባይደን፣ ሴኔተር ካሜላ ሃሪስ፣ ሴኔተር ኮሪ ቡከርን፣ ሚኒስትር ኣባይትን ከተማን ዩልየን ካስትሮን ገሊኦም እዮም። ድምፂ ኣሜሪካ ሰምዑ ኣለኹም ካብ ዋሽንግተን ዲሲ ክንሓልፍ ናብ ፍሉይ መደብ ኤርትራ ኣብዚ ዝሓለፈ ዓመት ድሕሪ ኩነተ ሰላም ምስ ኢትዮጵያ ከመይ ኣላ ኣብቲ ሃገር ዘሎ ኩነታት እንታይ ይመስል ዝብል ትማሊ ጀመርናዮ ፍሉይ መደብ እዩ። ሎም እውን ክዛዘም ኣጋይሽና ኢብራሂም ዓብደኑር ካብ ከባቢ ዋሽንግተን ዲሲ ቨርጂንያ፣ ከማል ዓሊ ካብ ደንቨር ኮሎራዶ ምንያ ፈርቂ ኣዛሪባቶም ካብቲ ትማሊ ጠጠው ዘበልናዮ ክንቅፅል ኢና ምንያ ማምራይ ኢብራሂም ኣብኣ ከለኻ እምበር ዝሓለፈ ዓመት እዚ ውዕል ሰላም ካብ ዝግበርሲ ተስፋን ርህውን ኩነታት ይረአሉ ኢልካ ተስፋን ርህውን ኩነታት ትርአ እንተሃልዩ ንምንታይ መንእሰያት ንስደት ምውሓዞም ቀፂሎም ዘለዋ እግረ መንገድካ መለሰለይ ሞ ብኡ ጌርካ ቀፅል መልሰልኪ ናብኡ ክነፅሓስበ ነይረ መጀመርያ እቲ ፍልሰት ኮነ ተባሂሉ ተዓቂቑ ተሸብሺቡ መራሒ ናይ ኣሜሪካ ፕሬዚደንት ኦባማ ከይተረፈ መንእሰያት ንኽወፁ ዝጎስጎስሉ ዓብዪ ስራሓት ተገብረሉ ጉዳይ እዩ። ብዙሓት መንእሰያት ምሁራትና ንኽወፁ ከም ዝተገደዱ ኣፀቢቕና ንፈልጦ ኢና። እቲ ዝበዝሕ ከዓ ናይ ቁጠባ ፀገም ዳእምበር ናይ ካሊእ ፀገም ከም ዘይነበሮ ርዲ እዩ። እቲ ዝተፀመመ ግን ሕጂ ኣብቲ በፂሕዎ ዘለኹም ትርእዩ እቲ መጻኢ ዕድል ናይ ዓዲ ገፊሕን ሰፊሕን ምዃኑ ክርዳእ ይግባእ። መንግስቲ ኤርትራን ህዝቢ ኤርትራን ኣብቲ ዝኸፍአን ዝጠንከረን ጊዜ እውን እንትኾነ ሃገር ንምዕቃብ ጥራሕ ዘይኮነ ንዑ ተጠቂምካ ምዕባለታት ናብቲ ሃገር ምግባሩ መዓት ተሰሪሒ ክሪኦም ዝደለየ ንክፈልጦም ዝደለየ ክፈልጦ ይኽእል እዩ። ንኣብነት ኤርትራ ምናልባት ካብተን ብናይ ማይ ሽግር ክትቃልዕ ትኽእል እያ ተባሂላ ትሕሰብ ዝነበረት ሃገር ኮይና ነቲ ዝነበረ ሕማቕ ኩነታት ንዑ ተፀሚማ ንህዝባ ዝኣክል ማይ ክትቁጥብን ክትሕዝን ኣብዚ ግዜ እዚ ናብ ኤርትራ ዝኾነ ይኹን ቦታ ናይ ማይ ፀገም ክህልዋ ዘይክእለሉ ደረጃ ምፅራሕ ንገዛእርሱ እዚ ዓብ ዕድል እዩ። ኣብ ርእሲኡ እቲ ብሕቡራት መንግስታት እውን እንተኾነ ብዛዕባ ጥዕና ናይ ትምህርቲ ናይ ካልእን ዝኣመሰለ ጉዳይ ዝረብ ብምሉኡ መጀመርያ ግዜ መንግስቲ ኤርትራ ካብተን ኣብ ኣፍሪካ ዘለዋ ሃገራት በሊፃ ዝተረኣየሉ ጉዳያትን ብዓለም ለኸ እውን እትምስገነሉ ደረጃ ዝበፅሐትሉን ሞት እዩ። መንግስቲ ኤርትራ ኣብቲ ፅንኩር ኩነታት ኣብ ዝኾነ ይኹን ቦታታት ኣብያተ ትምህርትን ኣብያተ ጥዕናን እንዳሰርሐ ዝኸደሉ ግዜ እዩ። ትሕቲ ቅርፂ ዝሰርሓሉ ግዜ እውን እዩ። እዚ ኩሉ ከመይ ገይሩ የካይዶ ነይሩ ሓገዝ ዘይብሉ ብናይ ደገ እዚ ኮይኑ ግን እቲ መሰረት ናይ ስደት ካብ ምንታይ ተበጊሱ ንዝበሃል ኣውሮፓ ይኹን ዋላ ዝኾነ ይኹን ቦታ ዘለውሉ ግዜ ሪጋድለስ ወዲ ዝኾነ ይኹን ሃገር ይኹን ኤርትራዊ እንተዳ ተባሂሉ ማዕፆ ተራሕዩ ናይ ፖለቲካል ኣሳይለም ምዋሃቦ ስለ ዝነበረ ንሱ መፀውዕን መስሓብን ኮይኑ ብብዝሒ ይኸይድ ነይሩ። ብዙሓት ከዓ ተወሳኺ ናብቱ ናይቲ ዝኸይድ ዝነበረ ትሬንድ መቐፀልታ እቲ ምስ ተኸፍተ ሓንሳብ ምስ ቤተሰቦም ንኽራኸቡን መውፅስ ኢኖም ፀኒሖም ንኽራኸቡ ኢሎም ዝወፁ ኩሉ ይኽእሉ ኮኑ እቲ ዝብኦ ዘሎ ሪፖርት ብምንታይ ማረጋጊፆሞ ኤርትራዊ ምዃኑ እንታይ ዓይነት ሳይንቲፊክ ዝኾነ ሪሰርች ገይሮም እዮም ረኺቦሞ ንዝብል ሕቶ ክምልሶ ኣይክእልን እዩ። ቅድሚ ሕጂ እቲ ዝብኦ ዝነበሩ ቁፅርታት እንተደኣ ብምሉእ ደሚርናዮ ኣብ ኤርትራ ሓደ እውን ይኹን ሰብ ዘይተረፈ ኮይኑ እዩ ዘምስል። ምክንያቱ ናይ ሚልዮናት ቁፅሪ በቲ ቁፅሪ እንተደኣ ክንሪኦ ከለና እዚ ማለት ግን ዝወፁ የለን ማለት ኣይኮነን። ትሬንድ ናይቲ ኣቐዲሙ ክስራሓሉ ዝፀንሐ ናቱ መመላእታ ንግዚኡ ክቕፅል ምዃኑ ርዱ እዩ። ሰብ ንጥቕሙን ንቁጠባኡን ኢሉ እንተደኣ ክወፅእ ኮይኑ ንደገ ኣብ ኤርትራ ጥራሕ ዘይኮነ ብዓለም ለኸ ደረጃ እውን ይኽየድ እንተደኣ ሃልዩ ኮይኑ ስለምንታይ እቲ ናይ ኤርትራዊ ንጥቕምን ንቁጠባን ኢሉ ዝወፅእ ከም ካልእ ዝርአ እዚ ንካልእ ፖለቲካዊ መክሰባት ንክሰርሓሉ ምስራሕ ነውሪ እዩ ብሓፊሩ
አራይ ኢብራሂም ምናልባት ዝሓለፈ ዓመት እዝን ተገይርሎ እዝን እውን ተሓሲብሎ ትብሎ ነገር ኣሎ ዶ ከም ኣብነት ተቐምጠልና ነገር ኣቀዲሜ ከም ዝገለጽኩም እኒያ ንኣብነት እቲ ማዕቀብ ይለዓል እምበር እተን ሃገራት ነቲ ማዕቀብ ተግቢሮኖ ዝነበራት በሃገረን ንሱታት ብምሉእ ክለዓል ክኽእል ኣለዋ ኩሉ ሃገራት ኣብ ዝተለዓለሉ ግዜ ብወገንና ብመንግስቲ ኤርትራውን ኣብ ውሽጢ ሓደ ዓመት ዓብዪ ዝኾነ ለውጥታት ንክተምፅእ ኣይትፀኒኻ ምክንያቱም ወላ ሓንቲ ንእሽቶ ድኳን ንክትከፍት እውን ብውልቂ ሰብ ግዜ ዝወስድ እዩ ብሃገር ደረጃ ብፅፈት ሰሪሕካ ምስ ኢትዮጵያ ክግበር ዝግብኦ ስምምዓት ይኹን ወይ ከዓ ድሕሪ ጠጠው ኢሉ ምፅንሑ እቲ ናይ ምንቅስቃስ ናይ ቁጠባ ንክትከፍቶን ንገዛእ ርእሱ ግዜ ዝወስድ እዩ ብዘይቀር ዓለም ክበሃል ዝካልካ እቲ ፍልሰት ዝግበረሉ ዝነበረ ነቶም ክኢላታትን ምሁራትና ንምጥፋእ ስለ ዝኾነ ምናልባት ናብኡታት እውን ገለገለ ሓጓፋት ክርከብ ስለ ዝኽእል ንኩሉ ኣማሊኡ እቲ ስራሓት ተማሊኡ ንክኸይድ እኳ ግዜ ዝወስድ እንተኾነ ኣብ ኤርትራ ግን ትብሩህ ዘብሎ እንታይ እዩ ድሕሪ ሕጂ ዝዕንቀፍ ነገር የብልናን እቲ ክንሰርሖ እንኽእል ክስራሕ እቲ ፕሮጀክታት መንግስቲ ሒዝዎ ዘሎ ድማ ብዘለዓለን ብዛዕበየን ደረጃን ኢንክሉዲን ነቲ ኣብ ሃገር ምክልኻል ዘሎ ከይተረፈ ስርሑ ሒዙ ንቡር ዝኾነ ናብራ ዝነብረሉ ናብኡታት ኣብ ምስራሕ ስለ ዝርከብ ብዛዕበየ ተስፋ ጥራሕ ናይ ኤርትራ ዘይኮነ ናብ ኣፍሪቃ ሙሉእ ከም እትኸውን ዘይጠራጥር ኩነታት እዩ እዚ ግን ቁሩብ ግዜ ዘድልካ ክረአ ዝግብኦም ክስራሐሉ ዝግበአን ብሃወኽ ሃታ ዝስራሕ ነገር የለን ሮም ኣብ ሓደ መዓልቲ ኣይተሰርሐትን ከም ዝበሃል ብሃገር ደረጃ ስራሕ ኮንካ ደፋኢልካ ግዜ ሓወሲትካ ርግኢልካ ዝሰርሖ ጉዳይ እቲ ተስፋ ግን ከም ተስፋ ብሩህን ህልውን ከም ዘሎ ወደባታትና ክልቲአን ብዝለዓለ ጥርዙ ኣብ ምትዕርራ ይርከባ ማዕድናት ናብ ኤርትራ ዘሎ ናብ ምውፃእን ብዙሓት ኩባንያታት ከዓ ናብ ኤርትራ መፅአን ኢንቨስት ንክገብራ ድሌት ከም ዘለዎን ድሮ ይቀላቀላ ስለ ዘለዋ ንሱ ጥራሕ ዘይኮነ ንህዝቢ ኤርትራ ንገዛእ ርእሱ ፕራዮሪቲ ተዋሂብዎ እቲ ቢዝነስ ንዕኡ ንክወሃብ ስለ ዝኾነ ንሱ ኣብ ሃገሩ መፅ ኢንቨስት እናገበረ ንሃገሩን ንርእሱን ክጠቕመሉ ዝኽእል ህሞት ይጣጣሕ ከም ዘሎ ስለ ዝፈልጥ ኢኹም ዝብልኩም ሓረይና ከማል ዕድል ክንህቦ ከማል ኢብራሂም ክብሎ ዝፀንሐ ግዜ የድሊ እዩ እቲ ዝፀንሐ ተፃብኦታት ሃሲዋ ዝፀንሐት ሃገር ብሓደ ለይቲ መፅእ ነገር የለን ስለዚ ትዕግስቲ የድሊ እዩ ግን ይስራሕ እዩ ዘሎ ዝሰርሑ ነገራት ኣለዉ ኢሉ ዘርዚርልና ኣሎ ናይ ወደባት ከምኡውን ምሁራት ብዝምልከት መንእሰያት ኣብ ውትድርና ዘለዉ ብዝምልከት ነዚኦም እውን ይስራሕ እዩ ዘሎ ስለዚ ትዕግስቲ የድሊ እዩ ዝብል እዩ ዘሎ ሞ ርእቶካ ስተ ኣብዚ ከማል I think that we met from the same من حفلين حرف قاديكني مناتو تناغميتون زلو حاو ابراهيم اقدست نغراتين بتا كونيل كاتجبرت انا ستت نغرات بحال طامي متسامعات كونيل كاتبحال ነገር ግን አነን ገዛርቴ ከም ኤክስፐርት ማለት ገዛርቴ ወላቲ ፔፐር ያብስመረ ይበርሱ ወይ እትኒ አፍሁ አንት ናይ ሪፓትሪሽን ወይ ካሪ አጃስትመንት በሃል ካብ ሱዳን ተመለስ ኤርትራውያን ይሰርሕኒ አው እንታይ ያጋጢሙ ነብዙ ካለ ማለት ተደልና ስለዚ እዚህ ኤርትራ ሓድሽ አይኮን ምናልባት ናይ መግዛት ናይ ኢትዮጵያ ዝነበረ ማለት ማሊያ ዘብሉ ኤርትራውን አፍሰት ሕርናጽነት ኣብ ዝነበረ ኩነታት ብዙሓት ኤርትራውያን ሃገሮም ተቂሎም ከኣቱ ጀሚሮም ምናልባት ከም ፕሮጀክት ክዘክሮ ከሊም ሓው ኢብራሂም ኣሜሪካ ዝነበርኩ ምናልባት ኣብዚ ሕጂ ንዓይን ገዛርሰ ሓዊስካ ናይ ቁጠባ ስደተኛኻ እንዲኻ ዘለኻ ብጣዕሚ ዝሕዝን ነገራት እዩ ኣነ ናይ ቁጠባ ሽግር ኣይነበረንን ካብቲ ውትድርና እውን ገዛርሰ ጉቦኤ ገይረሲ ትንክልና ተደጣይስኩ ስኩል ነበረኒ ሰበይ ማለት እዩ ስለዚ ካብ ሃገረይ ተገዲደ ኣንብር ናይ ደገ ኣምባሄጦ ወይ ከዓ ሓሊመ ኮንኩን ወፂ ስለዚ ኣብ ዓውዲ ኢሚግሬሽን ፑል ፋክተር ኤንድ ፑሽ ፋክተር ዝበሃል ነገራት ኣሎ ዝኾነ ሰብ ናይ ህይወት ምምሕያሽ ክብል ናይ ግድኒ ኣብ ኤርትራ ዘሎ ግን ከነስምረሉ ዝግባና ማለት እዩ ፑሽ ፋክተር እዩ ነቶም ካብ ኢትዮጵያ ተመለሱ ኤርትራ ካብ ጀርመን ፍላይ ዝኒ ማዕረ ዝኩሉ ናይ ስፔስ ግዛውቲ ዝኩሉ ብዙሕ ትካላት ኢቨን ፋብሪካት ከይተረፈ ሙሉእ ፋብሪካት ደስኪል እዩ ንኣብነት ከም በዓል ኣስቤኮ ክነምፅእ ንኽእልና ከም በዓል ናይ ኣውቶቡሳት መጋጠሚ ተሰሪሑ ነበረ ኣብ ደቀ ማሕረ ክነምፅእ ንኽእልና ማለት እዩ እዚኣቶም ሰባት እዚኣቶም ካብቲ ዓደ ከም ዝበሃሩ ዝበለ ስርዓት እዩ ዘለና ስርዓት እኮ ነቲ ኢኮኖማ ናይቲ ሃገር ነቲ ማሕበራዊ ህይወት ኢቨን ነቲ ኣብቲ ሃይማኖቱን ሞኖፖላይዝ ናይ ምግባር ነቲ ምንያ ሬታ ገርልያት ያቁር ብቆርጦ ኣስቤኮ ምንታይ ተጠዊሉ ናይ ባር ፋክተሪ ኣብ ደቀ ማሕረን ምንታይ ተጠዊሉ ካሕቲትካ ዶ ትፈልጥ ዋሲት እንታይ መንግስቲ እሳሞ ከማል መንግስቲ ባዕሉን ላይሰንስ ሂቦ ኮይኑ ንክሰርሑ ንድሕር ዓዲሙ እንድሕር ነይሩ ንክወፁ ዘገድደሉ ምክንያት እንታይ ኣብራሂም ምናልባት ዘን ዝበለን ፋብሪካታት ዝተዓፀዋሉ ምክንያት ትፈልጦ ነገር ኣሎ ዶ እንድሕር ስፔር ፓርት ዘድልየን እንድሕር ኮይኑ ሞ ኣብቲ ዝነበረ ናይ ማዕቀብ ንሚሊተሪ ኣገልግሎት ዝውዕል ተባሂሉ ዝኽልከል እንድሕር ነይሩ እንድሕር ኮይኑ ቀዳማይ ካልኣይ ንሚሊተሪ ክስራሕ ይግባእ ተባሂሉ ዝስራሐሉ ነገር እንተደኣ ነይሩ ኮይኑ ሞ ብሰንኩ እንተደኣ ዘይፍቀድ ነይሩ ኮይኑ ኣብ ርእሲኡ
هارد كرنسي نتعدد أتزنبر بمول دحر تعزيمو بهارد كرنسي نتفن دحر نيرون دحر كوينو كميتسا أكلين بعلون دي حرة إبراهيم قمت قال لخنا بخست كمال دماؤني رسل زبل زلو استقامل أنا كنت عشان شو منتني هو إني حفتي حنا الوقت إبراهيم حوي بما عدا يشتري يسقون ريبورت ويك عبد أخيبها تجرب سمينا رأس صعوبهم أبو كم فرس ويسنس من يزارب زلو مالتي بتعب الشرط بين خمسة سمعة كاتناكم ريتوها خبرني ريتوها خبرها بتتابعوا كمالتي الذي عندنا نزلنا يرتها هاجرنا ندحريت يا تقصر زلا ازي تبلو زلا خان جزائر سناي فابريكات راح يكون زني بمسرته نايمويا محبرات كي ترفع اسي حاكوس از بها جزائر سو بسرعه تجبيتو ايفن تومنا انجينيري ناي هنسا تبحالو جيومترات يوم ولا انجينيرات يوم ولا مهندسات بمولاتهم لايسنسلهم تحاديبو خاطر هذا تم تفارو ويكا تدفي امكم زوت تجبر نغراسنا تشلا غير كما سرعه في تبلو زلا خاكو ابدو افي تخيدوكو كله بحالي بكون نحنا هاجرنا دنك بنغلاديش دنك باكستان دنك هند خمر اينا زبل سرعه بدعز الزرب السرعه بيننا وهذا خافو نتود هاجرون كي ربح كي عبي كي سلطن حني وحي زول سرعه زلنا بهاجرنا سي بدنا لو معاك هذا نقوم ودا نغرات ايبن كان اي ابت ريجنال انتجريشن نغرات سرعه زبل نغرات تمرالات زري ابز حيوان افريكا هاجرات زيكا انكو يرترا راح تريفاز الله ايكونومي انتجريشن تتليا تريفاز الله نزول كبرهنا تفكر نيرو ابراهيم حوي ود سرعته تبوني سلازي اثيوبيا ناب جوغاندا ويا خايتا ويا صومال غلغيركا نسيزبين مسرات زبن نغرات زي كوينو كابزو وصاي ايفن ولا نايتناي ورب كتار وطني ودباتنا اي وبيت نايت صوبا ما اكلكم تكون كلنا نفوتنا ابراهيم قدا اي سمات بعد مرات قالوا تفكيتنا بعد هوسي بعد نايمنا تريجنال ورون كيتلفه هاجرنا سميرا انبول تكبرنا بتاعنا زقاكا بتاعنا زحنا مالت حلو بحالكم نتوم بتفناي بحري هيوز نبرو حزبان كانوا كعفار كاستنا بحرو ناي ጨው ንግዱን ካብ ኩሉ ነገራት ተحريሙ ህዝብ ዓፋር ኣብ ሰሜን ትግራይ ከም ዓጣና ወይ ከዓ ክጽሂ ክሪኦ ከለኹ ብጣዕሚ ዝነጥዕ ነይሩ ማለት ብራም ሓወይ ኣብዚያ ምሕፀባካ ማለት እዩ ሓደ ግዜ ሚዛናዊ ክትከውን ኢላቦካ ማለት ስለዚ ንሕና ናይ ሙቋም ባህጊ ይብርና ኣብዚያ ክስምራ ለደሊ እዚ ናይ ተቃዋሚ ደጋፍ ዝባል ነገራቱን ኣይድግፉኒ ኣነ ደጋፋይ እውን ወገነዩ ሓወዩ ተሃቲም ተወፅዒም ተገሊሉን ከም ዘሎ ይዛብ ማለት ተረዲካሎ ስለዚ ኣብዚ ሓደ ተረባሓሉ ወይ ከዓ ሓደ ዝኸሰሩ ዜጎች ብሙሉ ህዝቢ ኤርትራ ማለት እዩ ብሙሉ እምነታት ብሙሉ ብሄራት ብሙሉ ኣውረዳት ማለት ኣብ ኤርትራ ግዳይ ሓደ ድሕሪ ሓደ ማለት እዩ ብመደብ ሲስተማቲካል ማለት እዩ ካብቲ ዋንነት ናይ ማሕበራዊ ሃብቱ ናይ ቁጠባዊ ናይ እምነቱ ናይ ፖለቲካዊ ስልጣን እዚ ብሙሉ ተሓሪሙ ዘሎ ስለዚ መንግስቲ ክትበል ከለካ መንግስቲ ብኸመይ መሳለል ዝመፅእ ዜና ኢንስቲትዩት ኣበለት ልዕልና ሕጊ ሓደ ማዕቀፍ ሕጊ ክህልወና ክእላሎ ነዚ ዝኣስር ነገራት ኣብ ኤርትራ ኮዕሉ ብሓሊፍካ ኢቨን ጀነራል ናይ ተሃገር እውን ኣብ ማእከል ገዙ ተሃሪሙ ዝኒ ምክንያት ክወሃቡን ዘይክውን ሃልኮ ተፈጢሩ ዘሎ ካብ ዝሓት ሕፍረት ኣሎ ማለት እዩ ዝኩሉ መስዋዕት ዝኩሉ ጅግነት ዝኸበለ ህዝቢ ብጣዕሚ ዝሓዝን ኣብ ሃገርና ንቡር ጠፊኡ ኣሎ ንቡር ንምላካ ንቃልሳና ማለት ተጠነል ابراهيم نعدل كبكا من يا تا قبلك كليا مجرشتا في حونا قبلوت سنحي بين قرنعكم كاتريون حدا كنت وساني ماي ملئت ديا ولا فركي انا زبها لا رأي ونالو مسون فركم ملؤ ولا فركي زي كمال ايدي يزرعون جزا ارسو كالا زرار باي إذا حونا اتحفمقو بروباغندا تاتنو زعنعاتهم دمببي كم حكي أمثيلو في الزارب إذا بتينون معهم أنينا بلبون تلا احتروا لقوينون هرتي أزد حق بزخل تغلى لكن كان بيون كده أخوينا إيرترا كلام بديكا حبين تخوينا ميسوبوز علمت راح ذيكوني اتتسفاز عز زنزل على نينيرو لسان كوكينات ويانين دحريتو كمالي سانتا نبرت حجيك الناتي كلمي كوينات نبرت موت نابوغوتي ملس لزولو اسفانا إيرترا تزعززن الطغانيو راحتهم على إيرترا زولو زيكونو وتوم كم بعل كما زامسولو بسبت زولو بستا قدراب لبهم تماليسهم دكنا عدهم زاطولمو أبعدهم قريعهم تزبلوت نقول كسلكا جيغاي نيرو زبلو نقول تسفاي قدر اسفانا إيرترا عاديو عنات راح يكونن قالوا كن حجز نقولوا له عديها يغني لي إذا عدن كني بالله هاي كمال وأبزي إبراهيم زعربو متوعتون هون خنولا نقل تبلن تتدلي نقرأت أو أكسمر الله زل حنت نقرأ من حسي أنا كم إيرتاوي كم أكلنا يتي حربنا جبنا زخنة بيرتا مالس أبزخوني حل
أمنا مدقاف يا من بيقولوا وجناتيو حادث بفرق أكان هون قاعد أتم ذيكل نحن محاور سلذي زبيرتها سفاقولش أي فلتين زبيرتها سنسلذا ومتباراري مجزات ريكونسي تنعاد بيت حالات بالات بيت حبرتنا أمريكان وديت سعيرو حاضروا هم مجزات بيت أتقبل هزبيو حجون على سلام عليتيو يرترا لأن حقن ديمقراطيا فتحن مرقاتهم حنتم على تنخالية سفاقولتنا فلتيننا تعمل تصواتنا تعمل أوتوميستيكنا نزيد تصفات بقى حارز رب حلو حارز خسروا ويكان سقوم نحن زي كورس نحن إيرتراويين إذا سمعنا مخنات مالتي كم تحاول إبراهيم كل سنة مالتي إبراهيم جزار صور عاد تمليسو أفتح فوتو عدو تمزج بزول فوتو إيرتان حكومة مالتي أنا فوتو مالتي أو عدنا تمليسنا نهاجرنا إيرتان نفس نقول حديد الملفة تصفى جبر بقومي خازريو يغني لازم تزور كاريتو قبل بيزا مسكينك يغني اللي من يوم نبيو يولد مفتاركم قبل بيزا مسكينكم أنا نخلتهم عزيز مسكنكم كمال علي كاب دنفر كولورادو إبراهيم عبد النور كابزي كباب واشنطن دي سي فيرجينيا عزيز مسكنكم يعني لي يا قنيلنا قايش أتو إبراهيم عبد النورين أتو كمال عالن كمون نمنيا نابري توتاتكم VOA ክፍለ ትግርኛ ትማሊ ዘቀረብኩሞም ክልተ ኤርትራውያን ንኽቡር ኢብራሂም ዓብደልኑር ኮርዒዳ ናይ ነዊሕ ኣማዕዳው ክብሎ ፈቱ ሓውና ከማል ዓሊ ግን ክሳዕ መጨረሻ ሰዓት ኣብ ምክልኻል ነይረ ክትብል ተሰሚዕኻ ሃገር ንኽትህሉ ምክልኻል ቀጻሊ ምዕራፍ የብሉን ውሉድ ወለዶ እንዳተተኻኽአን እንዳተወራረሰን እዩ ዝቕፅል ኣብዚ መስርሕ እዚ ድማ ጅግና ዝበሃል እቲ ኣብ መትከሉን ዕላምኡን ጸኒዑ ዝቐጸልን ጠላሕ እዩ يغني لي دسم كونن كاب لندن هلو بيس في امريكا لما عندك التيران قربنا نيركم متحد عطا ابراهيم زبال حسب كتاما معي كالكون عطا ابراهيم لك تاناي تغير اوركا حدث يرترا كوبي زغبر كيا هات مسل تتنكي هات دار ميركمو ايجو هاي تفرح احنا حقاو سرار حزي ولا هاجرتي ولا حنتي تبنينا حزب كله قلتيو أوزاي كونكا زفر نجاري بكانمو يأكل بالكم سبكا هولي هالو بوش أمريكا نتخطى لهمي كليت ناي حتون ملسينجر كل أمريكي منيا إذا حدا حونا زارة وزن برجنسي ناي 9 منتين ناي كليت شحورس نتايك عبتي حجخ أمنتا كليتا تالاتا حقري كحتى كلسي زعبانا حجزو اللي زي ملس طبق على لك زاربسي حوي صات بقت هلو تخون قلت هاجر قلت كنت هزوجن بقى يرلون ما قال له حنق يأسر لتأفق فقد بحريت ألق على إنت أقولك حود عمون ده طبق هاللي غين تمكيو هاتات لكم بخبركم ملوكم قاتلين بتعمي الماي تقديم كال زحلفكم وانا إثيوبيا زينا عزيزنا زينا وجن كل تدرين كومن بهاجر درجة كم كبر دكتور بريتين دور ميكائيل وجن كنت كان هنخط لك تخدم سبب كأني بحق تفترة لا تخالون لا تخانا خدن ناورن كتاقمن لذا كده زي أبلغ زينا يو بتعم دستيفيديو قنيلنا وهاب تريتو بموسيقى نفانوكم براخي قبر مدهن مرعام لصوت كومالي ورك حزابا